sitting at the Bab el-Mandeb Strait, one of the world's most critical shipping choke points connecting the Red Sea with the Mediterranean. How does Yemen's position, if you can just briefly tell the American viewers, how does it change, Yemen's position change the regional picture in ways Washington isn't fully explaining to its citizens? Yeah, that's a good question. So if you can picture the Horn of Africa in the east and the Arabian Peninsula, it comes almost to a close at the Bab el-Mandeb. The Bab el-Mandeb is only something like 9 miles across or 16 miles across. It's very close. And so all shipping coming through the Suez Canal has to eventually pass through the Bab el-Mandeb before it goes out into the Arabian Sea. Thus, the problem with Somali pirates in previous decades. I've spent a lot. So, ከም ትሪእዎም ዘለኹም እንታይ እዮም ዝብሉ ዘለዉ መንግስቲ ኣሜሪካ ወይ እውን መንግስቲ ዶናልድ ትራምፕ ንህዝቢ ኣሜሪካ በዚ ኣብ ባብ ኤል-መንደብ ከጋጥም ዝኽእል ልዕሊ ኩሉ ድማ ሑቲ ዘለዎም ፅልዋ ኣብቲ ቦታቲ እንተሪኢኻ ኣብዚ ከባቢ ከጋጥም ብዝኽእል ፀገም ንህዝቢ ኣሜሪካ ፅቡቅ ዝኾነ መግለፂ እውን ሂቦ የለን መረዳእታ ሂቦ የለን እዚ ቦታ እዚ ሓደ ካብቲ ካብ ወሽመጥ ሕርሙዝ ዝገደደ ሓደጋ ክኸውን ዝኽእል ምዃኑ ብሕጂ ኩናት ክእቶ እንተኮይኑ ክንዲ ምንታይ ፀገም ክፍጠር ከም ዝኽእልን ኩነታት ናይ የመን ድማ እዚ ናይ ሲአይኤ ሰራሕተኛ ዝነበረ ጆን ክራኩ እዩ ዝበሃል ፍሉጥ እዩ ኣብ ሚድያታት ሪኢኹም ኣለኹም ብዙሕ ግዜ ነዚ ኩነታት ናይ ሲአይኤ ብፍላይ ኣብ የመን ክንዲ ምንታይ ተራ ይፃወቱ ከም ዝነበሩን የመን ኣብዚ እዋን እዚ በፂሓቶ ዘላ ኩነታት ድማ ውፅኢት ናይቲ ፍሹል ኣካይዳ ከም ዝነበረን ኣብዚ እዋን እዚ ድማ እዚ ጉዳይ ናይ ባብ ኤል-መንደብ ሓደ ካብቲ ካብ ወሽመጥ ሕርሙዝ ፈሊኻ ክረአ ዘይክእልን ዝገደደ ፀገም ክኸውን ከም ዝኽእልን ነዚ ጉዳይ እዚ ድማ መንግስቲ ኣሜሪካ ከምቲ ዝድለ ቆላሕታ ሂብሉ ከም ዘየለ ህዝቢ ኣሜሪካ እውን ከምቲ ዝግባእ መረዳእታ ከም ዘይብሉ እዩ ዝነግር ዘሎ ንውሕ ዝበለ ሰግመንት ስለ ዝኾነት ብሕፅር ዝበለ ክንሪኦ እንተኮይና እንታይ ዝብል መረዳእታ ይዝህብ እዚ ከባቢ እዚ ሃይሊ ኮንቴስትድ ብዙሕ ውድድር ናይ ዓበይቲ ሓይልታት ክግበረሉ ዝኽእል ኩነታት ምዃኑ ምርዳእ ከም ዘድልን እዚ ማለት ድማ እስራኤል ናብ ሶማሊላንድ ትመፅእ ዘላ ኣካል ናይቲ ዝግበር ዘሎ ውድድር ምዃኑን ኣብ ሶማሊላንድ በይዝናታ ሒዛ ምስ ኢማራት ኮይኖም ክገብርዎ ዝኽእሉ ነቲ ውድድር ዘርኢ ኣብ ጅቡቲ ብዙሓት ሓይልታት ኣለው ሑቲ ድሮ ኢራን ሓያል ኮይና እንድሕር ወፂያ ኣብዚ ኩናት እዚ ሓያል ኮይና እንድሕር ወፂያ ሑቲ ናይ ብሓቂ ፍርሒ ዘይብሉ ኦርጋናይዜሽን ክኸውን ከም ዝኾነ ወይ እውን ሃገር ድዩ ክኸውን ዋላ እንታይ ክኸውን ዘይገድስ ግን ናይ ብሓቂ ትብዓት ክስምዖ ከም ዝኾነ ምክንያቱ ኣየኡ ንዑ ኢራን እያ ኢራን ተቐንዲ ሓያል ዝኾነ መሻርክታ ሑቲ እዩ ሑቲ ምክንያቱ ነፍሱ በይኑ ገጢሙ ክዋጋእ ዝኽእልን ተመክሮ ዝኣክል ኣብ ገለገሊኡ ድማ ካብ መጠን ዝሓለፈ ተመክሮ ዘለዎ እዩ ስዑድያ ኢማራት ኩላቶም ተኣኪቦም መፅኦም ክስዕርዎ ዘይከኣሉ ሕጂ ድማ ኣሜሪካን እስራኤልን እውን ብነፈርቶም ይኹኑ ብሚሳይላቶም ቀጥቂጦም ክስዕርዎን ከውድቕዎን ዘይከኣሉ ሓያል ዝኾነ ሓይሊ እዩ ምናልባት ኣብዘን ዝሓለፈ መደረ ናይ ፕሬዚደንት ኢሳያስ ብዛዕባ ጉዳይ ናይዚ ከባቢ ክዛረብ ከሎ ነዚ ጉዳይ እዚ ተንኪፍዎ ነይሩ ሓደ ካብቲ ኣርእሲ መንግስቲ ኤርትራ ልዑል ጥንቃቐ ገይሩ ክሪእየሉ ዝኽእል ንጉዳይ ናይ ኢራን ፍትሓዊ ኩናት ከም ዘየለ ኣብ ልዕሊ ኢራን ድማ ብዙሕ ወፃኢ ይግበር ከም ዘሎ ምእማን ኣገዳሲ እዩ ንኤርትራ ምክንያቱ ሑቲ ጎረቤትና እዩ ንሑቲ ፈሪህና ዘይኮናስ ንክውንነት ምቕባል ኣገዳሲ እዩ ግዳ ሓቂ ክትሪኦ ከለኻ ብዓይኒ ወታደራዊ ዓቕሚ ኣብዘየላ ሃገር ዘሎ ሓይሊ ካብ ከፍርሃካ ዝኽእል ንሑቲ ዘጓኒ ፖሊሲ ክንገብር ንዓና ከም ጎረቤት ሃገር ኣየዋፃእናን እዩ ፅቡቅ እውን ኣይኮነን ሕጂ መንግስቲ ኤርትራ ንሑቲ ፈሪሁ ገለ ኣይኮነን ሑቲ ንኤርትራ ዝኾነ ይኹን ፀገም የብሉን ኣብ ዝኾነ ይኹን ፋይሉ እውን ኣይገልፃን ከማና ዝቆርባ ሃገር የለን ጎረቤቱ ንሕና ኢና ኤርትራ ኣብዚ ጉዳይ እዚ ዘለዋ መርገፂ ፅቡቅ ገይሩ ስለ ዝፈልጥ ድማ ኤርትራ ኩሉ ግዜ ሰይፍ ሃገር ክትከውን እያ እዚ ድማ ኣገዳሲ እዩ ፖዚሽኒንግ ናትካ ፖሊሲ ናትካ ብግምጣሉ ንኢትዮጵያ ካርማ ከም ዝኽእል ከማን ይጥርጠር እዩ ብዙሓት እዚ ናይ ኣምሓራ ሚድያታት ይብሉ እዮም ሑቲ ሓደ መዓልቲ ክስዕታ ከም ዝኽእል ነታ 4 ኪሎ ትበሃል ስለዚ እንታይ ማለት እዩ እቲ ኩነታት ኤርትራ ነቲ ኩነታት ብዕቱብ እያ ሒዛቶ ዘላ እዚ ስለ ዝኾነ ድማ እቲ መንግስቲ ኣሜሪካ ነቲ ክውንነት ይርዮ ስለ ዘሎ ምስ ሑቲ ዲል ክገብር ኣይክእልኒ ቢኮዝ ምስ ኢራን ከማን ዲል ክገብር ኣይከኣልን ኣሎ ዳትስ ዋይ ድማ ምስ ኤርትራ ፅቡቅ ፖዚሽን ክህልዎ ፅቡቅ ዝምድና ክህልዎ ፅቡቅ ምቅርራብ ክህልዎም ዝደልዩ ዘለው እዚ እቲ ባክግራውንድ ብኩሉ መንገዲ ክንሪኦ ክንክእል ከለና ድሮ እቲ ናይ ጉዳይ ሶማሊላንድ ኣብዚ የርእየኩም ምስ ፀኒሐ ኣብ ጉዳይ ናይ ሶማሊላንድ እንታይ ይብሉ ኣለዎ ብዚ ለንቀደ ኣብ ኣረብ ሊግ ዝተገበረ ድምፂ ማለት እዩ ብዙሓት ሃገራት ንእስራኤል ኣፍልጦ ንሶማሊላንድ ትባደላ ከምኡ ድማ ሶማሊላንድ ኤምባሲናቶም ኣብ ኢየሩሳሌም ምኽፋቶም ዳርጋ በብዙሓት ሃገራት ከም በዓል ግብፂ ስዑድ ዓረብ ጆርዳን ቱርኪያ ፓኪስታን ኢንዶኔዝያ ገለና ጅቡቲ ፌደራል ሪፐብሊክ ኦፍ ሶማሊያ ፈለስጢን ከምኡውን ስልጣኔት ኦፍ ኦማን ሱዳን ሪፐብሊክ ኦፍ የመን
كلهم زيهم هجرات نتي سوماليلاند so condemns لمن يخونون له in the strongest terms the illegal and unacceptable step taken by the so-called Somaliland region in opening a purported embassy in occupied Jerusalem. The constitution, this constitutes a flagrant violation of international law and relevant international resolutions. انتايم زولو زلو السوماليلاند زبال زوبا ناي سوماليا يو هاجر وناي كونن حلف حليف وجن اب اسرائيل امباسو خفت كله ناب جيروسالم ناي اوكيبايد مالت كفلسطينيين ዝተመንጠለ بعالم درجه حقون እናበሉ ናይ بحق ዝኹነን ብዝበርታ ቃላት ንኹንነ ለና በመባል እዮም ዝገልጹ ዘሎ so the ministers reaffirmed their categorical rejection of any unilateral measures aimed at entrenching an illegal reality in occupied Jerusalem ስለዚ እቲ ሶማሊላንድ ዝበሃል ኣፍልጦ ዝረኸቦ ብከምዚ መንገዲ ክኾንንዎ ከለዉ ሕጂ ድማ ሶማሊላንድ ኣብ እስራኤል ኤምባሲ ናቱ ዝገበሮ ድማ ካልእ ኣገዳስን ኣከራኻርን ነጥብን ኮይኑሎ እስራኤል ድማ ድሮን ኣጀንዳ ክትገብረሎም ከም ዝጀመረት እዮም ዝነግሩ ዘለው እዚ እውን ኣካል ናይቲ ንሪዮ ዘለና ናብ ዞባና ማለት እዩ ቀርኒ ኣፍሪካ ክንዲምንታይ ናይዞም ሃገራት ዓረብ እስራኤልን ኢማራትን ብልፅግና ድማ ከም ኣካልናቶም ምስተን ካልኦት ድማ ሶማልያ ዘለዋ ስዑድያ ግብፂ ከምኡውን ቱርኪያ ዘለዎ ውድድር ኣብ ከባቢና ክንዲምንታይ ይረስን ከም ዘሎ ንርኢ ኣለና እዚ ኩሉ ከምዚ ኢሉ እናሃለወ ዳ ብልፅግና ድማ ንኸይድ Welcome back, viewers. You're still watching Pulse of Africa. Our story continues. Ethiopia's quest for ownership of the seaport is a key national interest and an existential issue that determines the country's economic sovereignty, Government Chief Whip Minister Tesfaye Beljige said. According to him, Ethiopia's pursuit of a seaport is grounded in strong and rational foundations that combine historical and geographical realities with the legal rights and principles of equitable access. The chief whip ቀይ ባህር ዳርቻ የተወለደች የተፈጠረች ሀገር ናት ኢትዮጵያ። ቀይ ባህር ጋር ያላት ግንኙነት ተፈጥሯዊ፣ ታሪካዊ እናም ህጋዊም ነው። ዛሬ ኢትዮጵያ ከቀይ ባህር አክሰስ ጋር በተያያዘ የምታነሳቸው ጥያቄዎች ታሪካዊ መሰረት አለው፣ ተፈጥሯዊና መልክዓ ምድራዊ እውነታ አለው፣ ህጋዊ መነሻ፣ ህጋዊና ፍትሃዊነትን ጉዳይ የያዘ ነው በውስጡ ማለት ነው። ኢትዮጵያ በተፈጥሮ ሀብቷ ራሷን መቀየር እንዳትችል ኢትዮጵያ ቀይ ባህርን አክሰስ አድርጋ የበለጠ ስቴብልና የተረጋጋች ሀገር እንዳትሆን የሚሰሩትና የሰራ አካል ነው ብዬ አምናለሁ ማለት ነው። ባለፉት 3 አስርት ዓመታት የባህር በር ጉዳይ ከምትሪእዎ ዘለኹም ብልፅግና እብዳኑ ናብ ምንታይ ደረጃ በፂሑ ከም ዘሎ ንክንፈልጥ ኢለ ጥራይ ደምፃልኩም ዘለኹ ከምትሪእዎ ዘለኹም ብዛዕባ ኣፍ ደገ ባሕሪ ንዝብል ኣጀንዳ ናቶም ብመንገዲ ሓደ ዓባ ሓላፊ ናይቲ መንግስቲ ተራ ኣክቲቪስትስ ወይ ገለ መለ ዘይኮነ ኣባል ናይ ባይቶን ኣባል ናይ መንግስትን መን ምዃኑ እውን ክነግረኩም ሽሙ የባህር በር ጉዳይ መን እዮም ዝብልዎ መሲልኩም ሽሙ ድሓን ኣብ ገለ ኣምፂኦሞ ነይሮም ሽሞም ክፈልጦም እውን የሸግሩን እንዲኦም በዚሖም ስለ ዘለዎ ከምዚ ኣጀንዳታት ክዛረቡ they always make this kind of ክብድ ዝበለ ዘረባታት ስለ ዝድርብዩ ዝኾነ ድሓን ሽሙ ትፈልጥዎ ፀሓፉ ኣብ ገለ ክፋል ናይቲ ቪድዮ ከሪአኩም እየ ድሓር ክመፅእ ሽሙ ዝኾነ እዚ ዝብሎ ዘሎ ኢትዮጵያ ባሕሪ ከም ዝግባኣ ኢትዮጵያ ናይ ኣፍ ደገ ባሕሪ ኣብ ታሪክ ይኹን ኣብ ጂኦግራፍ ከምኡውን ኣብ ዓለም ለኻዊ ሕጊ ዝግባኣ ምዃኑ እቲ ሕቶ ናይ ኣፍ ደገ ባሕሪ ነቕርቦ ዘለና እዩ ዝብል ዘሎ ኦኬ ሶሪ ሚኒስተር ተስፋዬ በሊገ ድዩ ገለ እዩ ዝበሃል ከም ትሪእዎ ዘሎ emphasizes that Ethiopia was born on the Red Sea coast ኢትዮጵያ ኣብ ገማግም ባሕሪ ቀይ ባሕሪ ዝተወለደት ሃገር ምዃና በስመ አብ መንፈስ ቅዱስ ኣታሰብ ዲኹም እዚ ይዓብድ እዩ በሉ ኣበይ ከተጠሚቓ ህራይ ኣብ ዝተወሊዳ ትብሉና ኣሎ ታይደል መናውራይና ንሰምዕ ዘለና making it a connection to the sea natural and legitimate ስለዚ ኣብ ዝተወለደትን ምስ ባሕሪ ድማ ዝተኣሳሰረትን ውህደት ዘለዋን እዮም ብላብላ እዩ ዝብል ዘሎ 30 ዓመት ደያክል ንኤርትራ ጎቢጡ ሒዙላ ኣብ ዝነበረ ጥራይ ባሕሪ ዝረኣየ ሃገር ክሳዕ ክንዲ ዝፈንጣሕጣሕ ክብል ከሎሲ ኣታመኒ ክሓፍረሎ ምስ ከበሉለይ ቀፂሉ እንታይ ብላ ኣሎ ፕራይም ሚኒስተር ኣብይ ኣሕመድ has ናይ ዓሰርተታት ዓመት ስቕታ ሰይሩ ነዚ ጉዳይ እዚ ኣብ ማእከላይ ደረጃ ናይ ዲፕሎማስያዊ ኣጀንዳ ምግባሩ ዓብ ነገር እዩ ዝብል ዘሎ ዓሻን ፅሉልን ስለ ዝኾነ ታቡ ንዓለም ለኻዊ ሕጊ ጥሒስካ ንልኡላዊ ሃገር ንሓደ ልኡላዊ ሃገር ናፍ ደገ ባሕሩ መሬቱን ክትምነ ምፍታን እዚ ዘሕፍርን ዘፀይፍን ተግባር እዩ ኣብ ልዕሊ ዘሕፍር ዝገብሮ ድማ እንታይ እዩ ሕብረት ኣፍሪካ ኣብቲ ሃገር እቲ ኮፍ ኢሉ ምህላው እዩ
ቀዳማይ ካብቶም ዘይትንከፉ ፕሪንሲፕልስ ወይ ካብ መትከላት ናይ ሕብረት ኣፍሪካ ድማ መግዛእታዊ ዶባት ሳክሮሳንት ቅዱሳት እዮም ክትንከፉ የብሎም ንሶም ተተንኪፎም ኣብ ዘይውዳእ ኩናት ክታትዩ ኣፍሪካ ዝብል እምነት ዝነበሮም እዮም ስለዚ እዚ ዝመትከላቱ ንዑ አንጊዱ ዘሎ መራሒ ንጎምሸትን ብዛዕባ ናይ ጎረቤቱ ባሕሪ ናይ ጎረቤቱ ሉላዊ መሬትን ባሕርን ከም ባሃው ክሪኦ ከሎ ወላ ሓንቲ ዘይብል ምዃኑ ብዛዕባ ፕሬዚደንት ኢሳያስ ብዛዕባ ዝበለው ፀኒሕና ክንሰሚዕና so ቀፂሎም እንታይ ይብሉ the government is working to convince ሕጂ እቲ መንግስቲ ንዓለም ለኻዊ ማሕበረሰብ ዓለም ክእምን ብፍላይ ድማ ነቶም ጎረባብቲ ሃገራት ኣፍሪካ ንክእምን that is that about mutual growth not conflict ናትኩም ኣብ ደገ ባሕሪ ንሕና ንክንውንኖ ንስኹም ክትረብሑ ኢኹም ኢልና ክንእምኖም ኢና ይብላ ኣሎ ግራትካ ኣነ መንጢለ ክወስዶ ግን ንስኻ ድማ ኣነ ክጥቀመሉ ከለኹ ብጥርሑ ሰራዊተይ ክገብረሉ ከለኹ ክትረብሕ ኢኻ how is that even possible ሓሰብ ናይ ኤርትራ ከም ግምት እየ ዝብል ዘሎ ወይ እውን በርበራ ብሓይሊ ክወስደ ክኸፍል ካይደለኒ ብናፀ ክጥቀመልየ ሰራዊት ናተይ ክገብር ንውግእ ክዳለወልየ እታ ተበካ ዘላ ሃገር እንታይ ክትረብሕ ትኽእል so it doesn't make any sense ንሓደ ጥዑይ ርእሱ ዘለዎ ንመሬትካ ወሲደሲ ገንዘብ ክኸፍል ኣይደልኒ ናተይ ክገብረ እየ ዝደሊ ንሓዋሩ ድማ ንዓይ ክኸውን እዩ ከመይ ገይሩ ክሰርሕ ዝኽእል እዚ anyway ትርእሶም ጥዑይ ስለ ዘይኮነ ኢትዮጵያ ኣብዚ እዋን እዚ ካብ 1.5 ቢልዮን ከየትኩም ነቲ ተኸፍልዎ ከይትኩም መለሱልና በለ ወይ እውን ተኻሰሱ ስለዚ እዚ ተንኮል ዝመልኦ ዘረባናቶም ይቕፅል ከም ዘሎን ኩሉ ሰብ ድማ ከስዕለሉ ኣሎ ስለዚ ንሕና the Prime Minister noted that countries like Bolivia, Peru, Mali, and Senegal have resolved similar transit issues through diplomacy. Bolivia نابنت ካብ ቺለ ክትወስድ ብዙሕ ፈቲና ኣብ ቤት ፍርዲ ከይዳ ቀይሕ ካርድ ወሲዳ የለን ናይ ቺለ ኢሎሞ ናይ ቺለ ካርታ እንትትሪእዎ ነርኩም ሰንበትኩም ቺለ ዝበሃል በቃ ከምዚ ትኹል ሕንፃፅ ትፈልጥዎ ዶ ትኹል ሕንፃፅ ቀጢን በትሪ እዩ ቀጢን በትሪ ካብዚ ኩሉ ገማግም ባሕረሲ ንሽተይ ከማን ንቦሊቪያ ክትቦም ኣይትኽእሉን እዮም ስለዘይግባእኩም ተባሂሎም ኢትዮጵያ aims for a win-win diplomatic solution ta win-win ከማን መነጊርኩም ከትኩም ምስቶም win-win ትገብርዎ ግበሩ ልውላውነት ተኽቢርኩም ኩሉ ሰብ ክሰርሕ ይኽእል ምሳኹም the sea access is viewed as a matter of economic sovereignty and national security blah blah whatever so ከም ትሪእዎ ዘለኹም እዚኣቶም እንዳብልፅግና ማለት እዩ ዓብዚ በለ መዝሙር ኣልዒሎም ብዛዕባ ገማገም ናይ ባሕሪ ዶ sea access ድዩ ብዝብል እዚ ዓይነት ዘረባ ኣብዚ ዘረበሉ ዘለው ኢና መድረክ ዘለና ነዚ ኣመልኪቱ ፕሬዚደንት ኢሳያስ ብዛዕባ ማሕበረሰባዊ ብፍላይ ብዛዕባ እዚ ጉርብትና ብዛዕባ UN እውን ተዛሪቡ እንዲ ግን ብዛዕባ እዚ ጎረባብትና ዝበሎ እስከ ንስማ ካብኡ ናብኡ ዓም እኳ ካረቲ እዋን ዝሓተተሉ ኾን ተዘይደይቡ ተሰጋገረሉ ነዲፉን ውጥናት ኣርቂቑን ክቃለስ ዘለዎ ካብ ውድብ ሓድነት ኣፍሪካ OAU ናብ ሓድነት ኣፍሪካ AU ዝተሰጋገረሉ ቀንዲ ምኽንያት ከዓ እዚ ነይሩ ሓድነት ኣፍሪካ ማዕረቲ እዋን ዝሓተተሉ ኾን ተዘይደይቡ ተዛማድነት ኣይክህልዎን እዩ ስለዚ ከኣዩ ኣብ ውሽጢ ኣፍሪካ ዝህልወና መኸተ ምሕዝነት ክነጥፍን ክሕይልን ዝግባእ ካብኡ ናብኡ ዓም እኳ ካብቲ ጎደበና ንብሎ ተፋሰስ ኒልን ቀርኒ ኣፍሪካን ቀይሕ ባሕርን ወሽመጥን ኣብ ናይ ሱዳንን ኢትዮጵያን ብፍሉይ ሓበሬታ ጠቒሰ ነይረ ዓለማዊ ተኣፋፍነት ናይቲ ጎደቦ ምዝ ሕጂ ኣብ ህርሙዝ ተኸሲቱ ዘሎ ቕልውላው ዝያዳ ጎሊሑ ስለ ዘሎ ክንክተሎ ዝፅናሕና ናይ ዝኾነ ዓለማዊ ይኹን ዞባዊ ሓይሊ እየ ዝብል ወገናት ጣልቃ ምትእታው ዘይብሉ ብውዕል ሃገራት ጎደቦ ዝቆመ ናይ ሓባራዊ ድሕነት ወይ ኮሌክቲቭ ሴኩሪቲ ኣልያ ወይ ሜካኒዝም ተዘይኮይኑ ዝኾነ ካልእ መተካእታ ዘራያት ከም ዘይዋፅእ ዳግም ተነፂሩ ኣሎ ብዕቱብ ክፃረሉ ከዓ እዋኑ እዩ ዝኸበርክንን ዝኸበርኩምን ብቐረባ ንሪኦ ክፋል ናይቲ ጎደቦ ግን ንርዱእ ግብራዊ ኣገዳስነቱ ቀርኒ ኣፍሪካ እዩ ኣብ ዝሓለፈ ናይ ናፅነት ዓመታት ርግኣት ናይቲ ዞባ ንልምዓት ምእንቲ ክዋደድ ካብ ኢጋድ ናይ ምድረ በዳ ናብ ኢጋድ ናይ ልምዓት ምስግጋርን ንምሕያልን
ዘካየድናዮ ጻዕሪ ኣይተዓወተን ኣብ ሶማልን ኢትዮጵያን ሱዳንን ደቡብ ሱዳንን ዘሎ ኩነታት ኣዝዩ ኣሰካፊ እዩ ዝያዳ ኣቕልቦን ስራሕን ከም ዝሓትት ከዓ ጎሊሑ ኣሎ እቲ ጉዳይ ግን ሽግር ወይቶም ሽግራት እንታይ እዮም ብዝርዝርን ብዕምቆትን ክዝረበሉ ዝከኣል እኳ እንተኾነ ብሓፈሻዊ ተመሳሳሊ ባህርያት ክረአ እንከሎ ብድሆታት ህንፀት ሃገር ተባሂሉ ክጣለል ዝከኣል እዩ ቀዳማይ ቁልቁላዊ ምትፍናን ወይ ቨርቲካል ፖላራይዜሽን ሕብረተሰባትን ዜጋታትን እዩ ክንዲ ናይ ዜግነት ሃገር ምህናፅ ብዝተፈላለየ እስማት ኤትኒክ እንዳ ሃይማኖት ወዘተ ሕብረተሰብ ብፅሊ ኣተፋኒንካ ክሳብ ምቅትታል ምዕራጉ ካልኣይ ስርዓት መሳፍንቲ ኩናት ወይ ሚሊሻታት ከም መተካእታ ልኡላውያን ትካላት ምኹስኳስ ሳልሳይ ኣዝዩ ብኩል ወይ ኮራፕት ባህሊ ስርቂ ምስሳይ ራብዓይ ዝኸፍአን መጋደድን ናይ ወፃኢ ምትእትታውን ምእዙዝነት ንኽድምና ግዳማዊ ረብሓታትን እዩ ኣብ ዝርዝራት መጠናዊ ፍልልያት ክህሉ ዝኽእል ብሓፈሻዊ ኣመዳድባ ግን ብቐንዱ ክፍወስ ዘለዎ ቅልውላዋት እዩ ከም ግብራዊ ቅድመ ኩነት ግን ናይ ወፃኢ ምትእትታዋትን ምወላን ከቋርፅ ግድን ከም ንሪኦ ዘለና እዚ ጉዳይ እዚ ኣብ ወገን ኤርትራ እንታይ ዓይነት መረዳእታ ከም ዘሎ ኢና ንርኢ ዘለና ብዛዕባ ቀርኒ ኣፍሪካ ክዛረብ ከሎ ኣብዚ እዋን እዚ ብዛዕባ እዚ ዞባ ክዛረብ ከሎ ኣጀንዳ ናይ ባሕሪ ዶ ናይ ብልፅግና ዕብዳን ዶ ወረርኩኹም ዶ መፃኹኹም ዶ ዝብል ዝነበረ ንብልፅግና ጠቕላላ ኣብቲ ናቱ መደረ ክተቕሶ ይከኣለን and this is also a very important one ምክንያቱ ክልተ ነገራት ተስተውዕል ኣብዚ በታ ሓደ ብሕማቕ ይኹን ብፅቡቕ ነቲ ብልፅግና ጠቕላላ ከልዕሎ ዘይምኽኣሉ እዚ ሕጂ if there was any effort to de-escalate ዝኾነ ይኹን ነቲ ኩነታት ረስኒ ነቲ ናይ ባእሲ ናይ ምፍኽኻር ኣጀንዳታት ጠጠው ኣቢልዎ ዝብል ናይ ዋሽንግተን ዘረባ ነይሩ ብላብላ ገለመለ ዝብልዎ ዝነበሩ እንተስ ብደብሱ እቲ ብልፅግና ክዝረበሉ ዝኽእል ኦርጋናይዜሽን እውን ኣይኮነን ብምባል ጠቕላላ ነቲ ኩንነት ናይቲ ሃገር ብንእሽተይ ሽንፍፍ ዝበለ ኣብቲ ኔሽን ቢልዲንግ ወይ ሃገር ምህናፅ ብዙሕ ውጥቀት ከም ዝተገበረን ካልእ ግዜ እውን ብስፍሕ ዝበለ ኣብ ኢንተርቪዋት ናቱ ቅድሚ ክንደይ ዓመታት ዝገለፆ እዩ ኣብዚ እዋን እዚ ግን ብሓፈሻ ተመሳሳሊ ፀገም ኣብ ሶማልያ ይኹን ኢትዮጵያ ከምኡውን ኣብ ጅቡቲ ኣብ መን ኢኻ ትብልዎ ጅቡቲን ከምኡ ኣይጠቕሶን ኢላ እምበር ኣብ ሱዳን ዝረአ ዘሎ ኩነታት ከምኡ እዩ ሱዳን ንኣብነት መሓዛና ሃገር እያ but the problem is it is what it is ከም ዘለዎ እዩ ዝገልፆ ዘሎ መሓዛና ስለ ዝኾነ ሱዳን ፀገም የብላን ገለ ዝበሃል የለን ፕሬዚደንት ኢሳያስ ብዝደለካ ክትነቕፎ ትኽእል ኢኻ ግን shoots straight forward ዝሃርም ነቲ ዘሎ ኩነታት ስለዚ ጉዳይ ናይ ሱዳን ካብቲ ናይ ኢትዮጵያ ንላዕሊ ዝኸፍአ ሕማቕ ፀገም ስሕተት ጉድለት ኣብቲ ሃገር ምህናፅ ከም ዝተገበረ ነዊሕ ኮመንተሪ ዝሃበ እዩ ብዓረብ እውን ነጊርዎም እዩ ብእንግሊሽ ጥራይ ዘይኮነ ብትግርኛ ጥራይ ዘይኮነ ብእንግሊሽ ብዓረብ ብኩሉ ኣብ ጉዳይ ናይ ኢትዮጵያ ንብልፅግና ኣልዒሉ ጉዳዩ ከመይ እዩ እንታይ ይገብር ኣሎ ናበይ ይኸይድ ኣሎ ጀንዱ ገለታቱ ከይጠቐሰ ፀገማት ናይተን ሃገር ኣሰካፊ ከም ዝኾነን ጠንቂ ናይቲ ፀገም ኮይኑ ዘሎ ድማ እቲ ህዝቢ ምትፍናን ከም ዘለዎ ኣብ ሱዳን እንተኾነ ብዙሕ ምትፍናናት ኣሎ ኣብ ኢትዮጵያ ድማ ኣድዩ ተቑፀሮ ተጋሩ ዝወርዶም ዘሎ ንሪኦ ኣለና ኣምሓራ ዝኾንዎ ዘሎ ንሪኦ ኣለና ኦሮሞ ምስ ካልኦት ጥራይ ዘይኮነ ኣብ ውሽጢ ኦሮሞ ዘሎ ፀገማት ረዮ እቲ ጋምቤላ ዝበሃል ቤንሻንጉል ዝበሃል ክልል ሶማል ሓራ ክንከውን ወይ ከዓ ናብ መሰል ርእሰ ውሳነ ክንከይድ ንደለና ይብልሉ ዓፋር ስለዚ ኣብ ብደቡብ ዘሎ ድማ ኣድዩ ትፍለጦ ማለት እዩ ስለዚ እቲ ኩነታት ካልእ ኣብ ውሽጢ ኢትዮጵያ ጥራይ ክንደይ ዓይነት ሰራዊት ተንሲኡ ከም ዘሎ ንርኢ ኣለና ዳዕመ ሰሪዕ ኣብ ሱዳን ዝገብሮ ዘሎ ንርኢ ኣለና ካብ ዳዕመ ሰሪዕ ወፃኢ ብዙሓት ዕጡቓት ወታደራውያን ዓቕምታት ኣለዉ ብደገ ድማ ዝምወሉ ስለዚ እዚ እቲ ፀገማት እንተወሓደ ግን ናይ ደገ ኣእዳው ጠጠው ክብላ ክኽእል ኣለዎን ዝብል ኣብ ሱዳን ብዝለዓለ ኣብ ኢትዮጵያ ድማ እንተሎ ኮይኑ ጠጠው ክብላ ኣለዎ እዩ ዝብል ዘሎ ብሓፈሻ ኣብዚ ሓደ ነገር እዩ ዘነፅረልካ ኤርትራ ኣብቲ ዞባዊ ኩነታት እሩም ዝኾነ ኣካይዳ ከም ዘለዋን መርገፂ ናታ ድማ ጎረባብቲ ሃገራት ብሰላም ክነብራሉ ዝኽእላ መንገዲ ክግበር ክኽእል ኣለዎ ናይ ደገ ሓይልታት ኢዶም ተዕፂሮም
ውሽጣዊ ጉዳያት ሃገራት ብዓለም ክፈትሖ ይኽእላየን ዝመስል መርገፂ እዩ እዚ እውን ሓደ ካብቲ ኣገዳሲ እዩ ካልኣይ ፅምዶ ዝበሃል ኣየልዓሎ ናብዚ እውን ስለዚ ፅምዶ እውን ኣካል ናይቲ ብልፅግና ላዕሊ ክፍንጅሮ ዝደሊ ዘሎ እዩ ስለዚ ፅምዶ ምስቲ ኣብቲ ዝላዕለ ደረጃ በፂሕሉ ኣብ ዘሎ እውን እንተኾነ ብዛዕባ ፅምዶ ከም ሓሳብ ኣይተዛረበን እዚ እውን ኣፀቢቑ ኣገዳሲ እዩ ብፍላይ እዚ ምስ ኣሜሪካ ኤንጌጅመንት ክግበር ምስ ምዕራባዊ ዓለም እውን ፅቡቅ ዝኾነ ዝርርብን ዲፕሎማስን ኣብ ዝግበረሉ ዘሎ ነዚኦም ነገራት እዚኣቶም ጠቕላላ ይተንክፎምን those are also very strategic and diplomatic ነገራት ብዙሕ ክዝረበሎም ኤርትራስ ብዙሕ ክትዛረበሎም ትፅበየ እዩ ብዛዕባ ባቤል መንደብ ከጋጥም ዝኽእል ፀገማትን ዝግበር ዘሎን ክዝረብ ምትኻለ ትብል ግን ደይምዝራቡ ኩሉ ጥንቃቐ ዘድልዮ እዩ ካልእ እውን ኣብዚ ብዙሕ ሰብ ኣሎ ኣብ ዘይተዛረበሉ ብዙሕ ሰብ ክዛረበሉ ሰሚዐ ዘለኹ ገዳ ከም ዝተላዕለን ከምኡውን ብዛዕባ ኣሜሪካ ፕሬዚደንት ኢሳያስ ብዙሕ ኣሉታዊ ዘረባታት ተዛሪቡ እዩ ዝብል ዘረባ እውን ኣሎ ከይትኩም ክሰምዕዎ ትኽእሉ ኢኹም ብዛዕባ ኣሜሪካ ዝበሎ ነገር ሕጂ ብክልተ ነገር ክርዮ ዝመርፅ ኣነ መጀመርያ ንኣሜሪካ ኣብ ዘበነ ዶናልድ ትራምፕ እትገብሮ ዘላ ኩነታት እዩ ክትንትን ፈቲኑ እዚ እቲ ኣሜሪካ ትኸዶ ዘላ ኩነታት እንታይ ክገብር እንታይ ፀገም ኣጋጢሞ ኣሎ እንታይ ክዕርኸ ይፍትን ኣሎ እቲ ዝኽተሎ ዘሎ መንገድታት ከ ትክክለኛ መንገድታት ድዩ ኮስችን ማርክ እናገበረ ዝኸይድ ዘሎ ስለምንታይ ከምዚ ክገብር ኣብዚ ዲፕሎማሲ ምስ ኤርትራን ኣሜሪካን ዲፕሎማሲ ክገብራሉ ኣብዚ ፍትና ዘለዋሲ ስለምንታይ እዩ ከምኡ ዘረባ ኣድልዩ ንዝብል ሓደ ፕሬዚደንት ኢሳያስ ዝፍለጠሉ ነገር እንተሎ ነቲ ዘሎ ኩነታት ኣብ ዘለዎ ቦታ ምጥቃስ እዩ ሓደ ካልኣይ ኣሜሪካ እንታይ ክትገብር ትደሊ ወይ እንታይ ትፅበካ ፕሬዚደንት ኢሳያስ እንድሕር ኢልኩም ንኣብነት ሓደ ውዱእ ነገር ዝበፅሐሎ ድዩ እገዳ ተላዒሉ ወይ ኣናውስመንት ወይ ገለ መለ ዝተገበረሎ ድዩ የለን ኣይፈለጥን ኣብዚ ኣብ ሞሜንት እዚኣነ ሰማዕ ኮለኒ ግን ኣሜሪካ ኦፊሻሊ ስቴት ዝገበረቶ ግን የለን ሕጂ ንሳቶም እንታይ ይብሉ ነይሮም ኣብዚ መዓልቲ ናፅነት ፕሬዚደንት ኢሳያስ እንታይ ክብል ይኽእል ይኸውን ኢትዮጵያ ንኣሜሪካ ይቕረታ ዝህብ ነገር ወይ እውን ንኣሜሪካ ዘመጉስ ነገር ወይ እውን ዶናልድ ትራምፕ ክሕጉስ ዝኽእል ነገር ይገብር ዝኸውን ንዑ ምስ ገበረኸ ድሮ መርገፂኡ ስለ ዝቐየረ ንዓዓ ተጠቂሞም ኣሜሪካ ዌፕናይዝ ክገብርዋ ይኽእሉ ዶ ድሮ መልሓሱ ስለ ዝቐየረ ሕጂ እገዳይ ነልዕልና እንድሕር ኢሉ ናበይ ገፁ ክኸይድ ይወለቕ ዘለቕ እንታይ ክገብር ኣሎ ፕሬዚደንት ኢሳያስ ሂ ሃዝ ቱ ስቲክ ቱ ሂዝ ላይን ናቱ ኣረዳዳ ናቱ ፖዚሽን ናቱ መትከል ሒዙ ይኸይድ ኣሎ ኣሜሪካ ድማ ናታ ኩነታት ኣለዋ ስለዚ እዝን ቦታና እንታይ ክትገብሩ ትኽእሉ እንታይ ክትገድፉ ትኽእሉ ንኣብነት ኣሜሪካ ብተደጋጋሚ ትሓቶ ዘላ ኣብ ኤርትራ ይኹን ኣብ ቀርኒ ኣፍሪካ ሰላምን ርግኣትን ዝዘርጉ ሓይልታት ክውገድሎም ኩለን ሃገራት ድማ ንሰላምን ርግኣትን ናይቲ ዞባ ክፅዕራ ኣለወን ትብል ኣላ ኤርትራ ድማ ብመሰረቱ ንዑ ትሰርሕ ኣላ ባቤል መንደብ ብዓብዩ ዓቢ ብድሆ ኮይኑሉ ኤርትራ ድማ ነቲ ገማግም ባሕርናታ ብብቅዓት ትቆፃፀር ኣላ ዝኾነ ይኹን ፀገም ድማ ሪፖርትድ ኮይኑላ ኣይፈልጥን እዩ ስለዚ ኣሜሪካ ነቲ ፕሬዚደንት ኢሳያስ ዝዛረቦን ክብሎ ዝሓሰበን ዝዛረቦን ድዩ ዘገድሳ ኣብ ባይታ ዝትግበር ዘሎ ኩነታት እዩ ዘገድሳ ኢኻ ክትብል ዘለካ ኤርትራ ኣብ ባይታ they are proving to be ኣብ ጉዳይ ናይ ኢትዮጵያ ብዙሕ ዘይዕጎብነት ኣለዎም but they are reserved and very very restrained ብልፅግና ብዝተፈላለየ መንገዲ ንኤርትራ ዝቕስቅስ ናብ ኩናት ዝዕድም መናውራታት ሽግርን መፈንጠራን ዝገብር ብዙሕ ዘረባን ፈንጠዝያን ይኸይድ ኣሎ ኤርትራ ግን ቅርጡ ዝኾነ መንገዲ ልቦና ብዝመልኦ ንዑ ሸፈፍ ኢላ ትኸይድ ኣላ ነዚ ከም ኣርእስቲ ኣልዒሉ ምስ ኢትዮጵያ ምስ ሰሓብ ንክትፈጥር ዓብ ነገር እዩ ነይሩ ኤርትራ ምክንያት ነይርዋ እዩ ኤርትራ ግን ነዚ ኩነታት ገዲፋ ንሰላምን ርግኣትን ንክኽየድ ክግበር ዘለዎ ፃዕሪ ወላ እውን ተፃውዒት ትገብሮ ዘላ ነቲ ዞባ ሰላምን ርግኣትን ክረክብ እዘን እንተዝግበር መሓሸ ኢላ ሓሳብ እያ ተቕርብ ዘላ ስለዚ ኤርትራ ኮንስትራክቲቭ ዝኾነ ፖሊሲ ኣብ ጣውላ ተውርድ ከም ዘላን ሓሳባት ናታ ነቲ ዞባዊ ርግኣት ነቲ ባሕሪ ይኹን ነቲ ከባቢ ሰላምን ርግኣትን ንክወርድ ኣገዳሲ ዝበለቶ ኣጀንዳ ንቅድሚት ተቕርብ ኣላ this is already ነቲ ናይ ቃላት ውቃበ ዘይኮነ ብተግባር ዝረአ ዘሎ ነገራት ተቐቢልካ ናብ ስራሕ ክትከይድን ውፅኢት ከተምፅእ ትደሊ እንተለኻ I think that's ንዓይ ክሪኦ ከለኹ ዝኣክል ንክልትየን ሃገራት ክንቀሳቀስ ዝኽእል ኣጀንዳ ሰድ ዝገበረ ይመስል ብርግፅ ከም ዝሪኦም ዘለኹ ብዙሓት ናይ ኤርትራ ጉዳይ ንክሽንክሩ ፕሬዚደንት ኢሳያስ ስለምንታይ ከምዚ ኢሉ ከምዚ ዝብሎ ዘሎ ምስ ኣሜሪካ ዘሎ ቂምታይ ተወደአን ንዶናልድ ትራምፕ ዝገብሮ ዘሎ ፖሊሲታት ኣብ ምልክት ሕቶ እትይዎ ዝተፈላለየ ፀረ ፕሬዚደንት ኢሳያስ ኤርትራ ብዙሕ ነገር እዩ ዝዝረብ ዘሎ ኩላቶም እቶም ኣጀንዳ ዝደልዩ ዝነበሩ ድማ ነናቶም ኣጀንዳ እዮም ክገብሩ ዝውዕሉ ዘለዉ ብዝኾነ ከም ንሪኦ ዘለና እቲ ጉዳይ ኣዝዩ ሕልኽልኽ ኣብ ዝበለሉ ደረጃ ኢና ዘለና
and this is going to be very tricky ናበይ ገጹ ከም ዝኸይድ ንፈልጦ ነገር የብልናን but ኤርትራ ዝወሲዳቶ ዘላ መርገፂ እዚ ይመስል ናብ ጉዳይ ናይ ውሽጣዊ ኩነታት ድማ ክሰግር እየ መጀመርያ እስከዚ ካብ ህወሓት ዝመፀ መልእኽቲ ስምዑ ናይ ትምኒት ንህዝቢ ኤርትራ ህዝባዊ ወያነ ሓርነት ትግራይ ንመላ ህዝቢ ኤርትራ እንኳዕ ንመበል 35 ዓመት ጽምብል መዓልቲ ነጻነት ኣብፅሕካ ክብል ይፈቱ ህዝቢ ትግራይን መሪሕ ውድብ ህወሓትን ንመሰል ዓርሰ ውሳነ ህዝብታት ካብ ዘለዎም ዘይነቃነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልካ ባዕልኻ ንምውሳን ዘካየድካዮ ቃልሲ ዘለዎም ድጋፍ ክገልጹ ጸኒሖም እዮም ኣብዚ ጽምብል መበል 35 ዓመት መዓልቲ ነጻነት ትኸውን እዚ ቅዋሞም ደጊሞም ከረጋግጽሉ ኸይፈቱ ህዝቢ ትግራይን ህዝቢ ኤርትራን ንነዊሕ ዓመታት ኣብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ንሓበራዊ ዓወት ዝተደጋገፉ ኣሕዋት ህዝብታት እዮም ህዝቢ ትግራይን መሪሕ ውድብ ህወሓትን ሕዚ እውን ምስ ህዝቢ ኤርትራ ኾነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባለን ክጠናኸር ዘለዎም ባህጊ እናገለጹ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምኻ ከም እትዋፃእ ብምትእምማን እዩ ደጊምና እንኳዕ ንመበል 35 ዓመት ጽምብል መዓልቲ ነጻነትካ ኣብፅሕካ ክንብል ንፈቱ ዘለኣለማዊ ዝኽርን መጎስን ንስዋኣትና ህዝባዊ ወያነ ሓርነት ትግራይ ናው እዚ ካላይ ገጽ ናይቲ ኩነታት ንሪኦ ዘለና ኢና በቲ ፕሮፓጋንዳ ዝግበር ዘሎ ይኹን በቲ ነውፁ ዝግበር ዘሎ ኩነታት ዘይኮነ ህወሓት ኣብ ጉዳይ ናይ ኤርትራ ዕቱብ ዝኾነ መረዳእታ ሒዙ ንኤርትራ ንህዝቢ ኤርትራ ንመንግስቲ ኤርትራ ብፍላይ ድማ ንህዝቢ ኤርትራ እንኳ ሓጎሰካ እንኳ ኣብ ዘብቅዓካ ዝብል መልእኽቲ ንርኢ ኣለና በልፅግና ክሳብ ሕጂ ዝረኣኽቦ ዝኾነ መልእኽቲ ንመዓልቲ ነፃነት ኤርትራ ክህብ ኣይመረፀን እዚ ድማ very very clear demonstration ንጹር ዝኾነ መረዳእታ ኢና ንርኢ ዘለና ስለምንታይ ከም ንብል ኣለና because ንሃገርካ ክወርን ልውላውነትካ ምልክት ሕቶ ዝገብር ዘሎ ሓይሊ ንመዓልቲ ነፃነትካ እውን እንኳ ሓጎሰካ ክብል ዘይምኽኣሉ ነቲ ዘለዎ ሕቡእ ኣጀንዳን ክፍኣትን ተንኮልን ዘጉልሓልካ ስለ ዝኾነ እዩ ብግምጣሉ ህወሓት እቲ መንግስቲ ወይ እውን እቲ ፓርቲ ማለት እዩ ንልውላውነት ናይ ኤርትራ ብግልፂ ብምኽባር ናጽነት ኤርትራ የውሃና ምባሉ ዓብ ክብሪ ኣለና እዚ ድማ ዕቱብ ዝኾነ መንገዲ ኢና ንርኢ ዘለና መንጎ ህወሓትን ብልፅግናን ዘሎ ኩነታት ድማ ካብ ናይ ሰማይ ምድርን ፍልሊ ገይሩ ከም ዘሎ ኢና ንርኢ ዘለና ምናልባት ነዚ ኮንትራዲክት ንምግባር እዩ መስለኒ ሓደ ካብቶም ትሩፋታት ፖለቲከኛታት ናይ ትግራይ እቲ ረዳዲ ወላ ወራዳ ዝብልዎ ናጽነት ኤርትራ የውሃናን ህዝቢ ኤርትራ ሳላ ቃልስኻ ቀተልትኻ ቀይርካ ን35 ዓመት ኣብ ትዕሰምን መከራን ዘለኻ ንናጽነት ተቃሊስካ ናብ ባርነት ምጥሓል ከም ዝከኣል ልዕሊ ዝኾነ ይኹን ፍጥረት ፍትሓዊ መራሒ ኢሳያስ ኣፈወርቂ ስለ ዘርአየና ፍትዊ መራሒ ኢሳያስ ኣፈወርቂ ስለ ዘርአየና ድማ የውሃና ክብሎ እፈቱ ይብል ኣሎ ነዚ ዝኸውን ቃላት የብለይና I really don't have ንዑ ዝበቀ ቃላት so ዝኾነ ይኹን ቃል ከይጥቀመሉ ተቆጢበ ኣለኹ because ብዙሕ ግዜ ስለ ዝበልኩ he's just ኣተላ ናይ ታሪክ ስለ ዝኾነ ብዙሕ ብዛዕባ እውን ተዛረብና ይምረፅ by the way ሓደ መዓልቲ ካብቲ ዘለዎ ቦታ ተዋሪዱ ክጓሓፍ ምዃኑ ዘርኢ ኣብዚ ከስማዓኩም ሓደ they are coming for him ነዛ ዝበልዓ ዘሎ ኮርሱ መልዩ ፈንጣሕጣሕ ዝብላ ዘሎ ክበፅዎ ምዃኑ ሓደ መዓልቲ ጌታቸው ረዳ ጻድቃን ወለተንሳይ አሁን ቆይ እናንተ ተመድባችሁ ትግራይ ኖራችሁ የከሸፋችሁ ሰዎች እንደ አዲስ አሁን ተነስታችሁ ህወሓትን አስወጋች ራሳችሁ ተወገዳችሁ ያን ያላረጋችሁትን አሁን ታረጋላችሁ ብዬ የምጠብቅበት ምክንያት ምንድነው? ተሞክራችሁ ከሸፋችሁ እኔ እኮ ግርም የሚለኝ ጌታ ጻድቃን ጌታቸው ረዳ ልሹ ማለት ተፈልገም ማለት መጀመሪያ እዛው ጭቃ ሲያቦካ ስለነበር አልፈለገም ዶክተር አብይ ራሱ ይመሽ መጀመሪያ ጻድቃንና በሾሙ ይፈልግ ጻድቃን ወይ ናልሹ በሞት አልሆንም ማለት አማራጭ ሲጠፋ ከም ትሪእዎ ዘለኹም መላገጽ እዮም ኮይኖም ዘለዉ ስለዚ ከም ትሪእዎ ዘለኹም ስፒከር ኮስችንስ እዚኦም ሰባት እዚኣቶም ቅድሚ ሕጂ ፖለቲካዊ መትከላታት ናቶም ኣይዲዮሎጂ ናቶም ጠቕላላ ንኣብይ ኣሕመድ ዝዝንጥሉን ኣንጻሩ ብረት ኣልዒሎም ዝተቃለሱ ሕጂ ድማ ተመሊሶም ንኣቢ ከኽብሩ ሓፍኮፍ እንተበሉ መን ከኣምኖም ይኽእል እዩ ዝብል ዘሎ ስለዚ ንህወሓት ንምድምሳስ ቀዳሞት ተሰለፍቲ ካብ ብልፅግና ንላዕሊ ብልፅግና ኮይኖም ዝሰርሑ ዘለዉ እዮም ስለዚ
just أمودتا حدا معلت تواريدهم كابزا زلاتهم بحماق من قدي كوحافظهم زغلو ناخد جنزبو كبيدا مثلا only time will tell نجزيه خنقط فلو منا نتازل لوا مدرخ enjoy كبروا كنبلوم ندلي ካልኦት ብልጽግና ድማ ኤርትራውያን ንማዓልትና ጽነትናቶም ኣክንዲ there was this እዚያ መስምዕዋ ኤርትራ ፎቶሾፕ ናት ከኢትዮጵያ የተሰጠ ነጻነት የለም ሲሉ ጄኔራል ባጫ ደበሌ ቢገልጹም ኤርትራ ግን 35ኛ ዓመት የነጻነት ቀኗን ያውን በአዲስ አበባ በደማቅ ሁኔታ ከበረች። በአዲስ አበባ የኤርትራ ኤምባሲና የአፍሪካ ህብረት ቋሚ ልዑክ በጋራ ጽናታችን ዋስትናችን በሚል መሪ ቃል በዓሉን ያከበሩ ሲሆን በኢትዮጵያ የኤርትራ ጉዳይ አስፈጻሚ የሆኑት አቶ ቢኒያም በርሄ በቀይ ባህር አካባቢ ለዘላቂ ሰላም ቁርጠኛ መሆናቸውን ገልጸዋል። ይህ የነጻነት በዓል በኢትዮጵያ እምብርት መከበሩ ፊት ለፊት ትልቅ የሰላምና የተስፋ ጭላንጭል ያንጸባረቀ በመሆኑ በብዙዎች ዘንድ አወንታዊ ትኩረት አግኝቷል። The 35th Independence Day anniversary organized by the Eritrean Embassy in Ethiopia and Eritrea's permanent mission to the African Union and the Economic Commission for Africa was colorfully celebrated on 22nd May at the headquarters of the African Union. Speaking at the event, Mr. Binyam Berhe charged the affair at the Eritrean Embassy in Ethiopia and Eritrea's permanent representative to the African Union and the Economic Commission of Africa said that this year's Independence Day is celebrated under the deeply meaningful theme, Our Resilience, Our Guarantee. كم تريوا زلهم أمباسادر بنيام برهي أبي إثيوبيا أنا زبالة وراي ناي معلتنا تنت مبل 35 عامت معلتنا تنت بكب زبالة بدبلوماسية نياتات زدامغي تنبل كم زقبرين عن رزالنا حقنا مزراب حقرا مزورنا ويزمرالو حنت نقرأ بأمباسادر بنيام أنا كتاتلو خلو زقرمني إثيوبيا كتصلو ميزدلي مهنياتو أزيو تريف زخونة مرقص زلوا نك فرق زيبل كم ما بلحيو سوشيال ميديا دما صبوغ زتقاميو سلازي أصبغونه حلمتاتناتهم بصبوغ زخونة تقصتات بصبوغ زخونة نغراتنا غبره دي بانك زغبرومن نا ኤርትራ ልውላውነት ዝትንከፍ ከም ዘይኮነ ብዙሓት ናይ ብልጽግና ካድረታት ድማ ክሳብ ቆለጭ ዝብሎም ከዓብዲዮም ዝደልዩ ስለምታይ ካብ ኣውሽ ኣዲስ አበባ ኮይኑ ከም ዝገብር ገለገለ ይብሉ ብዝኾነ አረካብቶም ውልዶ ንፉዓት ተባዓት በላሕቲ ዲፕሎማሰኛታት ናይ ኤርትራ እዩ ኣብቲ ዘለዎ ቦታ ድማ it just he's the right person for that place ምክንያቱ ኤርትራ መራሕታኩ ዓብዮም እዮም ክሓልፉልና እዮም ክብሉ ከለዉ ከም በዓል ኣምባሳደር ቢንያም ክርዩ ከለዉ ድማ ቅርፅ ኢሎም እዮም ዝተርፉ ጀውኒ ልዕሊ ኩሉ ድማ ኣብ ኢትዮጵያ መላው ሶቲ ሕልምታትናቶም ኩሉ ግዜ ጋህዲ ከም ዘይከውን እቶም ወልደ ዲፕሎማሰኛታት ክንምንታይ ካብቶም ዓበይትን ንላዕሊ ነክፈረግ ዘይብሉ ምዃኖም ዘርኢ እዩ ብፍላይ ድማ ኣብ ኢትዮጵያ ዘሎ ኣምባሳደር ናትና ብፍጹም ነክፈረግ ክብል ዘይግብኦ ምዃኑ ንዑ ዘንፀባርቕ ኣምባሳደር ምህላውና ስለምንታይ ንምንታይ ከም ንላለና ቀንዲ ናይቲ ልኡላውነትና ስጋት ዝኾነት ኢትዮጵያ so we really need someone who will never compromise ኣብትናትና መትከላት ንምንታይ ከንፀባርቕ እየ ዝብል ዘለኹ ናይ ቀደም ኣምባሳደር ናይ ኤርትራ ኣብ ኢትዮጵያ ዝነበረ ኣብቲ ግዜ ሰላም ማለት እዩ መርገፂታት ናቱ ብዙሕ ዝረብ ስለ ዘሎ እዩ ማለት እዩ ምስ መለስ ርክባት ከም ዝነበረ ብዙሕ ነገራት ይግበር ከም ዝነበረ ዝገልጽ ሓበሬታ ስለ ዘሎ those are the things ኣብ ናትና ኣብቶም ፖለቲከኛታትና ብፍጹም ነክፈረግ ዝብል ኣተሓሳስባ ዘየለ ንዑ ዘንፀባርቑ ፖለቲከኛታት ኣብ ቅድሚት ምህላዎም ዲፕሎማሰኛታት ናይ ኤርትራ ከምኡ ምህላዎም ብዲፕሎማስያዊ ዓይነ ድማ ናይ ብሓቂ ብቁዕ ዝኾነ ስራሕ ይስራሕ ስለ ዘሎ ወገን ኤርትራ ማለት we are really happy and proud of this efforts ብልጽግና ሕጂ እውን ሓድሽ ኣርቲክል ኣውፅኡ ኣብ ዝቐረባ ሰዓታት በቲ መንገዲ ፎሬን ሚኒስትሪ ናቱ ኢትዮጵያ ኤርትራ ሪሌሽንስ a framework for sustainable peace in the Horn of Africa ዝብል ኤርትራን ኢትዮጵያን ዝምድና ዘላቂ ሰላምን ርጋትን ንክህሉ ኣብ ቀርኒ ኣፍሪካ እንታይ ክግበር ኣለዎ እዮም ዝብሉ ዘለዉ መወዳእታ የብሉን እስከ እንታይ ሓሳባቶም ንእሽተይ ንርአዮም ንዘላቂ ሰላምን ርጋትን እንታይ ክኸውን ኣለዎ ይብሉ ኣለዉ ሓደ Eritrea's domestic structure highly personalized core problems ተቐንዲ ፀገም ዝብልዎ ዘለዉ ናይ ኤርትራ እፁብ ዝኾነ ምሕደራ ከምኡ ድማ mandatory national service ግዱድ ወታደራዊ ዕስክርና systems make standard diplomatic economic relations difficult ኣታዚያቶም እምበር ጥዕና ኣለዎም እዩ ሃገርኩም ከተመሓድሩን ሃገርኩም ናይ ሃገርኩም ሰላምን ርግኣትን ክትሕልው ዘይከኣልኩም ብዛዕባ ናይ ጎረቤት ክትዛረቡስ ኣይተሓፍሩን ዲኹም ዝብሎም እዮም ሲኖም ዝኾነ ኣብ ኤርትራ ዘሎ ሃገራዊ ኣገልግሎት ዶ ዕፁብ ዝኾነ ዲፕሎማሲ መንገድታት ዶ ስዩ ፀገም ኮይንና ዘሎ ይብላ ኣሎ ክላ
security anxiety. Eritrea views Ethiopia's stability as a threat. ኤርትራ ሲ ንናይ ኢትዮጵያ ርግኣት ሲ ከም ሓደ ስግኣት እያ ትሪኦ ስለዚ fueling a regime posture of stagnation and isolation ስለዚ ርግኣት ናይ ኢትዮጵያ ስለ ደፍርሃ ንመንግስትናታ ኩሉ ግዜ ኣብ ናይ ዕፅዋን ክባን ክህሉ እያ ትመርፅ እዮም ዝብሉ ዘለዉ ኢትዮጵያን ግሪቫንስስ ስለዚ እዚ ከዓ ከምቲ ንሪኦ ዘለና ካልእ ግዜ ንሪእናዮ ተደጋጋሚ ዘውፅዎ ዘለዉ ኢትዮጵያ ድማ በቲ ኣብ ደገ ባሕሪ ዝኸሰርናዮ ክሳብ ሕጂ ዘይዓገበ ህዝቢ እዩ ዘለና ብላብላ ዝብል ዘረባ ድማ ንሰማዕ ኣለና ማለት እዩ ዋላቶም ፖለቲከኛታት ፓርቲናቶም ተመሳሳሊ ኢና ንርኢ ዘለና move beyond personal ties between leaders to institutionalized agreements so እንታይ ክኸውን ኣሎ ይብሉ border provisional settlement to reduce local conflict so ዶብ ዝተሓንፀፀን ዝተወደን ጉዳይ ሲ ግዝያዊ ምድቕቓስ ወይ እውን ንሰባት ናብቲ ምግባር to reduce local conflict ናይቲ ዶባት ዘሎ ህዝቢ ከይዋጋእ ንዑ ንምድቕቓስ ግዝያዊ ዝኾነ መፍትሒ ክንፈጥር ኣለና ይብሉ ኣለዉ ንምዃኑ ኣብ ዓለም ይነብሩ ድዮም እዞም ሰባት እዚኣቶም እቲ ፕራይም ሚኒስተር ናትኩም እኮ ነቲ ብይን ናይ ኮሚሽን ዶብ ተቐቢሉ እዩ ምስ ኤርትራ ሰላም ገይሩ ነይሩ so he already signed for it ቅድሚኡ ዝነበረ መንግስቲ እውን ፈሪሙ ተቐቢልዎ እዩ ስለዚ ዶብ ናትና ዘከራኽር ነጥቢ የብሉን ኣብ ዶብ ዘለዉ ህዝቢ ድማ ፅምዶ ገይሮም ትራንኩሎ ይድቅሱ ኣለዉ ናትኩም ይትፀገም so security mutual non-aggression pact with verification ክልቲአን ሃገራት ንሓትዕደን ክወራ ከም ዘይብላ ክፈራረማ ኣለወን ከምኡ ድማ መረጋገፂ ክህሉ ኣለዎ ወረርቲ ንስኹም ኢኹም ዝወረኩም የለን ኣብ ሓንጎልኩም ዘሎ ፍርሒ ከዓ እንተለኩም እምበር ኢኮኖሚ ፎርማል ትሬድ ኤንድ ኢንቨስትመንት ፍሬምወርክስ ቆጠባዊ ክፉት ዝኾነ ወግዓዊ ዝኾነ ናይ ንግድን ናይ ኢንቨስትመንትን ስምምዓት ክግበር ክኽእል ኣሎ ይብሎ ከምኡውን human mobility agreement on immigration residency and family reunification ከምኡ ድማ ኣብ ደቂ ሰባት ብናፃ ዝኸድሉ ዝነብሩሉ ከምኡውን ስድራ ቤታት ዝተኣኻኸብሉ ገለገለ ይብሉ ኣለዉ ኣፍታሓላ ጥራይካ ትብል ማሪታይም structured deal for Ethiopia's access to the port of ከምኡ ድማ ስሩዕ ዝኾነ ስምምዕ ኢትዮጵያ ንወደብ ዓሰብ ንኽትጥቀም ኣቶም ወደብ ጅቡቲ ተጠቂምኩም ከማን ዘምፃኹም የብልኩም ጀካ ምኒን ትገብርዎ ነገር የለን long-term institutional partnership model cooperation after ስለዚ ናይቲ ካልኣይ ድሕሪ ካልኣይ ኩናት ዓለም ዝነበረ ናይ ፍራንስን ጀርመንን ዝተጠቀምሉ ከም ሞዴል ንዑ ክንጥቀም ንኽእል ኢና ይብሉ ኣለዎ ልዕሊ ዓቕሞም ዝዛረቡ ሃገር ዝትረክብ ኢኻ ወዳይ ብዝኾነ ዘረባ ኩሉ እዩ ዝኽእሎ በቲ ኮይኑ በቲ ግን እቲ ኣካይዳ ናቶም ወላ ሓንቲ ቁም ነገር ከምፅእ ዝኽእል ከም ዘይኮነ ድሮ ርኢና ኣለና እንደን ኣብ ካልእ ብዙሕ ኮለል ክንብላ ይንኽእል ኢና ኣብቲ ናይ ጎደቦና ክንስቀድ ንምስጋርና እስኪ ኣብቲ ናይ ዶሜስቲክ ጉዳይ ፕሬዚደንት ኢሳያስ ዝበሎ ክንርኢ እንታይ ተባሂሉ ንዑ ድማ ንበይኑ ክሪኦ ስለ ዝደሊ ዘለኹ ኣብ ጎደቦና ዘሎ ድማ መወዳእታ ክገብሮ ደልየ ኣለኹ خبركم ናብ ዘቤታዊ ጉዳይ ክንመጽእ ኣብ ናይ ዝሓለፈ ዓመት ፅምብል ንልምዓታዊ መኽተና ኣብ ዝተፈላለየ ግንባራትን ጽላታትን እንተላይ ቀዳምነታትና ሓፈሻዊ ዓመት እዩ ነይረ ተኣምር ሓድሽ ቋተ ዘይኮነ ብቐንዱ ናይ ህዝብና መነባብሮ ብቐዳምነት ናይ ተዋሰነ ከባቢታት ብዓብዩን ሓዋሩን ግን ካብ ቁጠባ ሓንጋሎ ዘጋላግለና ኣፍራይነትና ዘሐይልን ብክና ብዘላቕነት ዘኻዕብትን ናብ ብሉፅ ምምስራሕን ድለባ ክብርን ምስናዕን ኢንዱስትርያውነትን ብሉፅ ኣገልግሎታትን ዘሰጋግር ምእንቲ ኸውን ኣብ ቁጠባ ከይተሓፅረ ዲፕሎማስያውን ሓበሬታውን ግንባራትን ዘጠቓለለ እዩ ማልን ቴክኖሎጂን እውን ብዝኽሰት ዘሎ ዕድላት ገፊሕን ዘላቕን ሽርክነታት ኣካል ኢልና ዘይንሪኦ እማም እዩ ብተደጋጋሚ ከም ዝግለጽ ግን ወሳኒ ሓይሊ ሰፊሕ ተሳታፍነት ህዝብን ብዝሕን ዓይነትን ሞያውያንን ክኢላታትን መንእሰያት ምስ ኣብ ወፃኢ ዘለዉ ሓርበኛታት ዜጋታትና ኣወሃሂድካ ሲነርጂን ዘላቕነትን ምዕርግጋጽ እዩ በቲ ንምውጎና ብናዕርቕ ንግስግስ ግን ፕሮግራማትናን ውጥናትናን ዳግም ምኽላስን ምፅፋፍን ምጉዝዋስ ፀጋታት ከነዕብል ስለ ዘለና ኣብ ዓመት 2026 ሰገጥ ምባል ኣይሰኣንን እዩ ናይ ፅርግያታትን መጓዓዝያን ፕሮጀክታትና ከምቲ ዝተነጥፎ ክዓቢ እዩ
ናይ መንበር ኣባይቲ ሰፊሕ መደባቱን ማዕረማዕሪኡ ክድረኽ እዩ ናይ ማይን ኤሌክትሪክን ኣገልግሎታት ምስፋሕ ፕሮጀክታት ምድንዋይ ቀረብ እንተዘይኮይኑ መበጋገሲ ኣብዚ ሒዝናዮ ዘለና 2026 ክዝርጋሕ እዩ ኣብ ማሕበራዊ ኣገልግሎታት ቀዳምነት ትምህርቲ ቀዳምነት ትምህርቲ ብሰፊሕ ህዝባዊ ደገፍ ካብ ቅድመ ትምህርቲ ዝውገሱ ፕሮግራማት ቀዳማይ ንርኺት ክግበረሎም እዩ ዓብዪ ትፅቢት ኣሎ ምስፋሕ ዓይነታዊ ኣገልግሎት ጥዕና እውን ዓብዪ ትፅቢት ዝግበረሉ ዘሎ ጽላት ውፉይን ፃዕረኛን ህዝቢ ጥራይ ዘይኮነ ተባዕን ጽኑዕን ተጸማምን ህዝቢ ስለ ዘሎ ኣብ ኩሉ ልምዓታዊ መኸተ ህንፀት ሃገር ከዓ ዘይፍለ ሓይልታት ምክልኻል ከም ዲናሞ ሕምረትን ድርዒ ጠረፍን ስለ ዘሎ ሃበን ይልበስ መሰናኽላት እንተለዉ እውን ስክፍታ የለን ክሶኖ ሰማዕትና ናይ ኣማን ዋሒስና ናይ ፀዓትን ህራና ዝኾኑ ሰማዕታት ይኽበሩን ይዘከሩን ዓወትና ሓፋሽ ናይ ውሽጢ ዘቤታዊ ጉዳይ ክንርኢ ከለና where can we start ኣነ ብፍልይ ዝበለት ክርያ ዝኽኣልኩ ነገር እንተሎ ንዓመታት ዝብል ቃል ዘይኮነ ሕጂ ብዛ ዓመት እዚ ክንገብሮ እንደሊ ዘለና ክንደፍኦ ንፍትን ዘለናን እዩ but my reading on this is ናተይ ረዳዳ ወይ እውን ኣናበባ ናይቲ ዝበሃል ዘሎ ኩነታት very reserved ዝኾነ ዘረባ ምዃኑን ምክንያቱ ዓበይቲ መብዛዕታት ክትገብር እውን ኣይትኽእልን ኢኻ for example መብዛሕትኡ ኤርትራዊ እንታይ ይፅበ ነይሩ ምስቲ እገዳ ምልዓሉ ወይ እውን እገዳ ይለዓል ኣሎ ዝብል ዘረባ ስለ ዝነበረ ዓበይቲ ኣናውንስመንትታት ትፅቢት ነይሩ ክኸውን ይኽእል ካብ ብዙሕ ሰባት ኣብዚ ግን ጥንቃቐ ዘድልዮ ኮይኑ ይስምዓኒ ስለምንታይ ዓበይቲ ኣናውንስመንት እንድሕር ጌርካ እቲ ጉዳይ እቲ ፀርዩ ክሳብ ተፀራሪጉ ዘይተንስአት እገዳ ኦፊሻሊ ኣናውንስመንት ዘይተገብረ ብወገን ኣሜሪካ ወይ ገለመለ ንዕኡ ከም ሌቨሬጅ ተጠቂሞም መሸንቋዓ ክገብሩልካ ክእሉ እዮም ኣሜሪካ ምክንያቱ ኩሉ ካርድታትካ ነቲ ንሶም ዝቡኻ ዘለዉ ተስፋ ተጠቂምካ ዓብዪ ፕላን ናትካ ኣውፂኻ ነቲ ፕላን ናትካ እንተሪኢኻዮም ነቲ ፕላን ናትካ ሪኦም ንሳቶም ንዕኡ ተጠቂሞም ባር ነዚያ ክንገብረልካ ይንደልን ኢና ወይ እውን ተወሳኺ ነዚ ንግበረልና ክብሉካ ክእሉ ምክንያቱ ንሶም ካባኻ እንታይ ክረኽቡ ክእሉ ንስኻ ካብኦም እንታይ ክትረክብ ትኽእል ዝያዳ ንስኻ ትረብሕ ዘለኻ ንስኻ ንፖለቲካኻን ቁጠባኻን ዝያዳ ዘገድሰካ ነገራት ትረክብ ከም ዘለኻ እንተፍሊጥካዮም they can just ask for more ተወሳኺ ነገር ክሓቱኻ ይኽእሉ ዕዳጋ ከይድካሲ ቀዳመይቲ ዋጋ ምስ ጠቐስካ ሃንገፍ ኢልካ ተሓጒስካ ክትወስዶ እንተሪካ ሸያጥ መብዛሕትኡ ግዜ ዋጋ ክቕይር ይፍትን እዩ እዚ ክልተ ኮይኑ ድማ ይቕይር እዩ ስለዚ ምናልባት ጥንቃቐታት ዘለዎ መልእኽትታት እዩ ዝመስል ዘሎ ነቲ ክገብርዎ ዝደልዩ ዘለዉ ዳ እምበር ስፔሻሊ ንዲያስፖራ ዝምልከት ዝኾነ መልእኽቲ ኣይሰማዕኩን and I think ምናልባት ተወሳኺ ክላሪፊኬሽን ዘድልዮ ኮይኑ ይስምዓኒ ንሱ ምናልባት ምስ ግዜ ብዝግብኦ መንገዲ ይመፅእ ይኸውን ኣብዚ ሕጂ ዘለናሉ መድረኽ ብዙሕ ኣወንታዊ ትፅቢታት ኣሎ እቲ ህዝቢ ብርግፅ እቲ ተባሂሉ ዘሎ ብሙሉእ ፅቡቕ እዩ ቀዳምነት ንትምህርቲ ሂብካ ኣብ ሄልት ኬር ኣብ ጥዕና ናይ ህዝቢ ቀዳምነት ሂብካ ምስራሕ ኣብ ካልእ ማሕበራዊ ኣገልግሎታት ምስራሕ ኣብ ፅሩይ ኣብ ኩሉ ፅላት ናይ ኤነርጂ ምስራሕ ኩሉ እዚ ነቶም ኣብ ዓዲ ዘለዉ ኣፀቢቑ ዘድልዮም እዩ ፅቡቕ ነገር ድማ እዩ ብኡ እንተተጀመረ ደስ ይብለና ብዛዕባ ሃውሲንግ ኤንድ ኣርባናይዜሽን ወይ እውን ብዛዕባ ኣባይቲ ህንፃ እውን ዝያዳ ኣብኡ እውን ኣተኪሮም ክሰርሑ ከም ዝኽእሉ ከም ዝደልዩ እዮም ዝነግሩ ዘለዉ ምስቲ ቀረባት ፀገማት ክህሉ ይኽእል ዝብል ድማ ካልኣይ እውን ዓበይቲ መብፃዕታት ክትገብር ብፍላይ ምስ ኩናት ናይ ኢራን ምስቲ ናይ ፀዓት ዓብ ፀገም ዘሎ ዓበይቲ ፕሮጀክታት ኣናውስ ክትገብር ቁርብ እውን ክብድ ክብል ይኽእል እዩ ምክንያቱ ኣብ ጎረቤትና ሃገራት ሰርቫይቫል እውን ከቢዱላ ኣብ ዘሎ ኩነታት እዩ ብሓፈሻ ነዚ ነገር እዚ ኣብ ኖርማል ግዜ ከም ዓመ ኮይነ እንተዝርዮ ነይራነ I would be very disappointed ከምቲ ዓመ ዝነበርናዮ ኩነታት ለንዘበን ሓንቲ ዓመት ሓሊፍና ኸ ሓንቲ ነገር ደይመፀ ምበልኩ ነይረ እቶም ትፈልጡን ማለት እዩ ሕጂ ግን ብኩናት ናይ ኢራን ንሪኦ ዘለና ኣብቲ ከባቢና ዝርአ ዘሎ ዘይንቡር ኣካይዳ ናይ ዓለም ንርኢ ኣለና ስለዚ ነገራት ብቁርጡ መንገዲ ክግበር እወ ናይ ቁጠባ
ዕድላት ንኽፍጠር ሰባት ክዋስእሉ ዝኽእሉ መድረኻት ንኽፍጠር ገለ ካብቶም ኩሉ ግዜ ዝጉዝጉሰሉ እየ ግን ጥንቃቐ ዘድልዮ ምዃኑ እውን ኣቐድማ ኣቢል ኣብ ገለ ክፋል ተዛሪበ ነይራ there are certain ልዑል ጥንቃቐ ዘድልዮም ነገራት ከም ዘሎ ንርኢ ኣለና ኢና ምክንያቱ ኣሜሪካ ናብ ከባቢና ትመፅእ ኣላ ክበሃል ከሎ ኣብ ኖርማል ግዜ ተረጋጊኣ ከላ ኣይኮነትን ትመፅእ ዘላ ሓደ ኣሜሪካዊ እንታይ ኢልዎ ዝቆሰለ ዝብኢ ወይ ዝቆሰለ እንስሳ እዩ ዝመስል ዘለ ዶናልድ ትራምፕ ኣካይዳ ናቱ ኢልዎ ዝቆሰለ እንስሳ ኣይንብለይ ስንብለይ ኢሉ ክኣትወካ ይኽእል ኢሉ ስለዚ ኣብ ኢራን ኣጋጢሞ ዘሎ ኩነታት ዝቆሰለ እንስሳ ባህርያ ዘለዎ ዝመስል ኣይንብለይ ስንብለይ ኣካይዳ ዘለዎ ወይ ዝመስል ዘሎ ስለዝብሉ ዘለዉ ጥንቅቕ ኢልካ ኢኻ ንስኻ ዘድልየካ ነገር ክትገብር ዘለካ ማለት እዩ ብዓቕምታትካ ድማ ኢኻ ክትከይድ ክትፍትን ምስቲ ዘሎ ናይ ኤነርጂ ፀገማት ኩሉ ነገር ኣብ ግምት ኢኻ so I am not discounting ኤርትራ ፅቡቅ ነገር ተወሳኺ ግዜ ክትፅበ ኣለዋ ወይ እውን ወላ ሓንቲ ክግበር የብሉን መንግስቲ ዝኾነ ነገር ክገብር የብሉን ንዝብል ከምኡ ኣይኮንኩን ዝብል ዘለኹ እንታይ ዳ እቲ ዝግበር ዘሎ ስራሓት ተባሂሉ ዘሎ ነገራት ኦልሬዲ ፅቡቃት እዮም እቲ መንግስቲ ባዕሉ ኣውፅኡ ዝሰርሓሉ ዘሎ ጉዳያት እዩ እቲ ዝግበር ዘሎ ምቅያራት ናይ ኩነታት ግን ብጥንቃቐ ክውሰድ ዘለዎ ይመስለኒ ብስምዒት ብድርኺት ብሓጎስ ሕልፍ ዝበለ ኣወንታዊ ኣጠማምታት ኣይኮነስ ጥንቅቕ ዝበለ ኮሽስ ኦፕቲሚዝም ይብልዎ ጥንቅቕ ዝበለ ትስፍውነት እዩ ዘድልዮ ጥንቅቕ ዝበለ ትስፍውነት ሜይቢ እንተሎ ኮይኑ ድማ ቀስ ኢልካ ክግበር ዝኽእል ነገራት ክህሉ ይኽእል ይኸውን እዩ ነዚ ነገር እዚ እቲ ገዳ ወላ ንኣብነት ከም ናተይ መረዳእታ I'm not really defending ንመንግስቲ ኤርትራ ክከላኸለሉ ወይ ገለመለ ናተይ ምክልኻል ዘድሊ ኣካል ኣይኮነን እንታይ ግን ክብል ይደሊ ንኣብነት ዝበዝሕ ሃገራት ዓለም እንኮላ ኤውሮጳን ኣሜሪካን ናይ ኤነርጂ ፀገም ኣጋጢሞን ኣሎ ናይ ኤውሮጳ ሲ ዓበይቲ ሃገራት ናይ ፀዓት ፀገም ኣለዎን ናይ ፀዓት ፀገም እንተለካ ድማ ኣብ ኩሉ ነገር ስራሕ ክሰርሕ ይትኽእል ኢኻ ዓበይቲ ፕሮጀክታት ናትካ ከም ብሓድሽ ስኬል ባክ ክተጉድሎም ኢኻ ክትገደድ ትኽእል ስለዚ ኣብ ከምዚ ኩነታት ንስኻ ዓበይቲ ኣናውስመንት ክትገብር ኣይትኽእልን ኢኻ እቲ ዘሎ ኩነታት ርኢኻ ቁርብ ተለይ ንስኻ ክትገብሮ ትኽእል ነገራት ክትርኢ ኢኻ ንስኻ ንባዕልካ ኤርትራ ንባዕላ ድኻ ሃገር እያ ስለዚ ሰርቫይቫል ሕቶ ኣለዋ ናይቲ ኩሉ ሕፅረታት ኣጋጢሙ ዘሎ ንሕርሻ ብኸመይ ክፀልወኒ ኩሉ ነገር ኤርትራዊ ንባዕላ ካልኩሌት እያ ትገብር ዘላ ስለዚ ኣብ ከምኡ ኩነታት ነተን ዘለዋንን ነዳዲ ደንገለ ንኸመይ መዓላ የውዕለለን እምበር ዓበይቲ ካልኦት ሓደሽቲ ፕሮጀክታት ክገብር ኢልካ ፎልስ ሆፕ ክትባ ኣይትኽእልን ኢኻ ስለዚ ሜይቢ ካብታ ተመርኩስና እውን ኣነ ኻ ምስቲ ዝገብሮ ዘለኹ ዜናታት እውን ስለ ዝኸደ ቀፃሊ ሃገራት ከዓንዋ ስዑድያ ሓደ ዓበይቲ ቪዥን ናይ 2030 ድብል ዝነበረ ሎሚ ነፍሲ ወከፍ ፕሮጀክት መዓልታዊ ካትባክ ፕሮጀክት ድሕሪ ፕሮጀክት ዝቆርፅ ዘሎ ዝኣሊ ዘሎ በዓል ቀጠር ኢልካ በዓል ኢማራት ዝብሎ ዝኾንዎ ዘሎ እንተሪኢኻ ዓበይቲ ሃገራት እውን ሽግር ገጢሙለን ካብቲ ነገራተን ዘጉድላሉ ዘለዋ ኤርትራ ዓበይቲ ነገራት ክትብል ኣይትኽእልን እያ ግን እንተወሓደ ፀገም የለን ወይ እውን ስግኣት የለን ዝብል ተስፋ እውን ኣቃሊልካ ክረአ ዝኽእል ኣይኮነን ናይ ኖው ኣብዙሕ ሰብ ዓበይቲ ነገራት ተፀቢዩ ከም ዝነበረ ግን let's be very reasonable ኣብ ኖርማል ግዜ ኣይኮናን ዘለና ኣብ ኩናት ናይ ኢራን ገለ ሰላማዊ መዕለብ እንተረኺቡ ድሕሪኡ እቲ ናይ ኤነርጂ ኩነታት እውን ርግእ እንድሕሪ ኢሉ ብዙሕ ነገር ክትዛረብ ትኽእል ኢኻ ኣሜሪካ እውን ኣወፃፅኣ ናታ ፅቡቕ እንድሕሪ ኮይኑ ብወቅዒ ነቲ እገዳ ናይ ኤርትራ ኣልየየ ኣለኹ ኢላ ምስ ኤርትራ ዘለዎ ኩነታት ክፉት ክሳብ ዘይገበረት ከምዚ ሕጂ ዘላቶ ኣንፈት እናሃበት መንግስቲ ኤርትራ እንታይ ዓይነት ኣካይዳ ክገብር ይኽእል ክትመዝን እንድያ ትደሊ ዘላ ብዙሕ ነገር ካብታ ናይ መዓልቲ ናፅነት መደረ ናይ ፕሬዚደንት ኢሳያስ ብዙሕ ክትግምት ትኽእል ኢኻ ስለዚ ኣገይን there are a lot of ንዓይ ብዙሕ ሕቶታት ምልክት ሕቶ ዘለዎም ነገራት ርኢ ኣለኹ ንሳቶም ድማ ኣብ ዝቕፅል ግዜ ዝያዳ ክበርሁልና ይኽእሉ ኮይኑ ዝብል ግምት ኣለኒ ማለት እዩ so let me put it this way ካብ ሕጂ ዝረኣናዮ ካብቲ ፕሬዚደንት ኢሳያስ ዝተዛረቦ ርኢኻ ብኩሉ መንገዲ ማለት እዩ ኣብ ኣሜሪካ ዝነበሮ ኣካይዳ ድሩት ዝኾነ ኣጠማምታ ወይ እውን ኣመና ኣሉታዊ ነቐፌታ እንተነይርዎ ኣብዚ እዋን እዚ ብምልክት ሕቶ ዝተቐመጠ ትዕዝብቲ ጥራይና ርኢና ኣሜሪካ ዶናልድ ትራምፕ ከምዚ ክገብር ይኽእል ይኸውን ናበይ ክወስድ ይኽእል እንታይ ከምፅእ ይኽእል ዝብል ኮስችን ማርክስ ጥራይ ምልክት ሕቶ ዝገብር መደምደምታ ዘይተወስደሉ ስቲል ዊ ኣር ኦፕን ቱ ምስ ኣሜሪካ ክንዘራረብ ክፉታት ኢና ዘለና ዝእንፍት ዘረባዩ ግን ነቲ ዝኸውን ዘሎ ድማ እናተዓዘብና ኢና ስኢልና ተዓሚትና ኣይኮና ንፅበ ዘለና ዝመስል ዘረባ ርኢያነ ናት ክብሪቶ ክሰምዕ ደሊ ንርኢ Everything is good.
It's You lovely. speak Tigrinya? No, I Alright, no problem. Is this your first time you're coming here? Second time. So how's it? It's nice. You're It's enjoying nice. that? Yes, I love all the people. It's very welcoming. The decorations are beautiful. The music is beautiful. I'm enjoying the celebration. How about you? I think it's really nice. Last Wow. I mean, بحكي vibrant كم زنبرة إخاطريتي مغرت نايت زنبرة منسيات كبدك قلعو منسيات كبدك جزاته كم ما بتوش تعد زلو تواهيدهم I think تي أبير ترازلو منسي وتكبدك جداتو نزي أبير ترازلو صنبل انتريوم ون اتناس ان ترجم ناتو تاي مخانو كريو خلو بزع جزي كاب دغ زخدو سبات بزح سبات ابير تراس لو زيرو يسب زي بلو خينو يسمعام غلغل يسمع كم غلوني يسمع ابزغن كريو خلنا كن منتاي تمنسينتي سيلبريشن كم زغبرو بخمي سيلبريت كم زغبرو كريو خلوون تسفاك بامي خلي اي ثينك تقنيات ناي مالتنا زندنا على كابتن توريست اتراكشن كونزل ون كويني تسمعني and I hope تناي ايرلاينز نات غدايات نات فتح عند حقيدو كاب ورحي حمش تجميرو كساب ورحي شومن تزلو انتري خايت غزي مس فيستيفالات حويسكا very very attractive غزي انا ايرتراك هون خلي برقت مس غزي حرشا مخانو بزح ነገር ክትብሎ ትኽእሊኻ ደን ብንየው ድማ ኣብ ወርሒ ከባቢ ክልተ ደሎቲ ቆላት ብፍላይ ገማግም ባሕርናትና ዝሕል ዝብለሉ ድማ ካልእ ወቅቱ ስለ ዝኾነ ንሱ እውን ካልእ ናይ ቱሪስት ኣትራክሽን ክትጥቀመሉ ትኽእል ኢኻ ስለዚ everything you see is really beautiful ክንቅፅል ኢና ኣብዚ ገለገለ ዝተዛረብዎ ኻ ናይ ካልኦት እውን ከርየኩም let's take you here عمت إننا نبعلو لنا بعلنا تبع أتنا نلعلي 20 عمت بدي هو بنتا بكل مدايكان نلعلي 8 عمت أبلعلي إرتراز نبرة تسحنو تلعل اللو سلازغونة 35 عمت تسمبلنا سنتنا حستي أدلا تسمبل درب تسمبلي يوهانا قبلوز لنا نمريحنا تزباو قنباري نتنا حاوزي لا فوليز بيلا خيبو بانديرا أبوتا دبيلا ماديتات عللا كم بزاي دبيلين كم إلى زللا كبرو دميلو شامبيكو أفاتيا أتان ختما إسرائيل تلالي بعلم شعوية إتازا سلسكما أو نحفات هاي بيت مرتو نيرنا خوخان إيرلين كخا وعلى بزي أبقعكم መቸም ትፅባቐ ሰብሲ ምስ ተኣከበ ብሃገር ደረጃ ክሳዕ ክንደይ ከም ፅቡቕ ንሪኢ ኣለና እቶም ህፃናት ናይ ኤርትራ ከዓ ክንደይ ቆቋሓት እዮም ወደይ ብዙሕ ግዜ ኣዝዩ ዝምስጠካ ግጥምታት ኣብ ስዊዘርላንድ ዝረኣኽዎ ሓንቲ ከረየኩም እስከ ودي شاول هيك جهايز هيك جهايز هيك جهايز عالمين ابتلكتيف لومي كنت مالي واو سب الوا هاك سب الوا انا مالتي اسران شواتي كونبت اسران شواتي كيلت شيخ انا يزرب دمتي نحفاش ኣብ ስዊዘርላንድ ነይሩ ኣነ ኣጋጣሚ ኣብቲ መጋባእያ ከለኹ እቲ ድምፂ ይስማዓኒ ነበረን ታንክስካት በዚ ሕጂ ከምዚ ጌርና ክንሰምዖ ንኽኣልና ናይ ብሓቂ ፈታዊ ኤርትራን ኣርኪ ኤርትራን ዝኾነ ዶክተር ምዃኑ ዶክተር ይመስለኒ it was really interesting story ናቱ ክሰምዖ ትግርኛ ኢኻ ትዛረብ ትግርኛ ብጣዕሚ እዩ ዝፍትን very very nice ሓደ ካብቶም ኣብቲ ዝነበረ celebration ደስ ዝበለኒ እዩ ኣብ ኤርትራ ብዙሓት ቱሪስትታት እዮም ከም ዝነበሩ ዝገልፅ እውን ንሪኢ ኣለኹ ብሓፈሻ መበል 35 ዓመተ ናፅነትና በኣዝዩ ድሙቕ ኣገባብ ከም ዝተፀንበለ ኢና ንርኢ ዘለና let me show you one more picture እዚ ድማ ካብ ባሕቲ መስከረምና ሶሪ እዚ ናይ ዘረባይ ኣጋጣሚ ኣምፅልኩም ነይረ እንታይ ከርየኩም ደሊ ሓንቲ ግጥሚ ነይራ ትኒ ወን I don't know where it is تا ግጥሚ ከርየኩም ስደልየ ነይረ ግን ኣይረኸብኳን ኣለኹ ድሓን እስከ ነዚያ ንሽተይ ካብዞም
ህዝቢ ድመፀት መልእኽቲ ከስማዓኩም كمالو بعل بعل سموي زلمه راس بعلنا تنا يا بيراني وانا لست سياسيا 35 عام مضت على هذه الثوره نحب ان ننقل تهاني الشعب ما زال السودان طبعا في حاله. So Jennifer is roaming around here? Yes, absolutely. How is independence? Very nice being here. Honestly, the good vibes, really nice people, fun times. We're really liking it. Yes. Are you here for the first time? Yes. Yes. Well, even you? Yes, and we've just been dancing with all the groups that are out. Anyway, ብዙሓት ቱሪስትስ እውን ኤርሊን ክትገብርዎ ቪድዮ ሪአ ነይራ ካልእ it was amazing and በብዙሕ መንገዲ ድማ ጽቡቕ ዝኾነ ስምዒት ከም ዝነበሮም ነዚ ኩሉ ስምዒት ናይ ህዝቢ ናብ ጭቡጥ ዝኾነ ሓጎስን ተስፋን ዝቕየረሉ ዓመት ክኸውን ተስፋ ንገብር እቲ እገዳ ዝክልዓል ተስፋ ንገብረሉ ዘለና ብጭቡጥ ርኢናዮ ኣሜሪካ ድማ ሽርሕን ጉርሕን ገዲፋ ነቲ ዘይፍትሓውን ዘይሕጋውን እገዳ በይናዊ እገዳ ብልዕሊ ኤርትራ ጌራቶ ዝነበረት ኣልዒላ ምስ ኤርትራ ናብ ሰላምን ርግኣትን ሓበራዊ ሽርክነትን ገፃ ክትከይድ ተስፋ ንገብር ብኡ መንፅር ድማ ንሕና ነቲ ዝመፅእ ዘሎ ፅቡቕ ብተስፋ ንፅበዮ ተስፋ ምግባር ድማ ፍርቂ ሓይሉ ስለ ዝኾነ እዛ ዓመት እዚኣ ዓመተ ሰላምን ቅሳነትን ዓመተ ብልፅግናን ክትኮነና እዛ ተሪፋ ዘላ ኣዋርሕ እውን እንትኾነ ናይ ሎማሩ ሰብ ዝኹዴ ላይክ ምግባር ሸር ምግባር ርእቶኹምን ሓሳብኩምን ድማ ብሃናፅ መንገዲ ግደፉ